ብሰንበት 22 መስከረም ብናይ ጋንታታት ውድድር ክሮኖሜተር ዝፈለመ ቻምፒዮን ቅድም ብሽክለታ ዓለም ብ25 መስከረም ብናይ ውልቂ ናይ ግዜ ውድድር ቀጺሉ። ኣብዚ ኣብ ከተማ ፍሎረንስ ዝተኻየደን ኣስታት 57 ኪሎ ሜተር ዝሸፈነን ውድድር ተቐዳዳማይ ኣውስትራልያዊት ክለብ ኦሪካ ግሪኔጅ ዳንኤል ተክለ ሃይማኖትን ተቐዳዳማይ ደቡብ ኣፍሪካዊት ክለብ MTN ሜሮን ርእሶምን ሃገራዊት ጋንታ ቅድድም ብሽክለታ ኤርትራ ወኪሎም ተሳቲፎም። ካብ 78 ተሳተፍቲ መበል 65 ዝተበገሰ ሜሮን ርእሶም መበል 69 ተርታ ክሕዝ እንከሎ፣ ኣብ ቻምፒዮን ቅድድም ብሽክለታ ዓለም እኹል ተመክሮ ደሊቡ ዘሎ ዳንኤል ተክለ ሃይማኖት ድማ መበል 54 ደረጃ ብምሓዝ ውድድሮም ዛዚሞም። ነዚ ውድድር ዓቢ ግምት ካብ ዝተዋህቦም ተቐዳደምቲ ሓደ ዝኾነ ጀርመናዊ ቶኒ ማርቲን ክዕወተሉ እንከሎ፣ ብሪጣናዊ ተዓዋቲ ቱር ዲ ፍራንስ 2012 ሰር ብራድሊ ዊግንስ ድማ ኣርባዕተ ግዜ ዕዉት ቻምፒዮን ቅድድም ብሽክለታ ዓለም ዝኾነ ስዊዘርላንዳዊ ፋቢያን ካራቻላን ካልኣይን ሳልሳይን ብምዃን ስዒቦሞ። ቶኒ ማርቲን ሎሚ ዓመት ንኻልኣይ ግዜኡ ኣከታቲሉ ብዝቐልጠፈ ተቐዳዳማይ ብሽክለታ ዓለም ክኸውን ክኢሉ ዘሎ። ድሕሪ 2008 ንመጀመርታ ግዜ ኣብ ኢጣልያ ዝካየድ ዘሎ ሻምፒዮን ቅድድም ብሽክለታ ዓለም ሰንበት 29 መስከረም ክዛዘም እዩ። ሃገራዊት ጋንታ ኤርትራ ኣብዚ ውድድር እዚ ብናይ ጁኒየር ትሕቲ 23 ዓመትን ልዕሊ ዕድመን ብድምር 13 ተቐዳደምቲ ጠርኒፋ ትወዳደር ከም ዘላ ይፍለጥ።